ሰላም ሰላም፣ ኣብ መላእ ዓለም ዘለኹም ክቡራት ኣሕዋት፣ ሰላም እግዚኣብሄር ምሳኹም ይኹን። ናይ ሎማዓንቲ መደበይ እምበኣር ክትፈትውዎ ተስፋ እንዳገበርኩ፣ ቅድሚ ናብኡ ምባለይ ግን እቶም ሓደሽቲ ዘለኹም ላይክ፣ ሳብስክራይብ ከምኡ እንዳገበርኩም ነዚ መዓልታዊ ሒዘ ዝመጽእ ቪድዮታት ተኻፈልቲ ክትኮኑ ብኽብሪ ይዕድመኩም። እቶም ምሳይ ዝጸናሕኩም ከኣ ከም ቀደምኩም ምትብባዕኩም ኣይፈለየኒ። ናይ ሎማዓንቲ ሒዘልኩም መጽየ ዘለኹ እምበኣር ውዕሎ ናይ ቀዳመ ሰንበትና ከመይ ኣሎ በዓል 50ኸ? ብወገንና ክብሪ ንእግዚኣብሄር ይኹን። ርሑስ ቅንያት ናይ ፋስጋ ይግበረልና። እምበኣር ናይ ሎማዓንቲ መደበይ ኣብ መእተዊ ከም ዝረኣኹሞ ኣዝያ ጽብቕቲ ዝኾነት ጥብሲ ንድራር ድዩ ንምሳሕ ዝኾነና ማለት እዩ፣ ምስ ውዕይቲ እንጀራ። መጀመርያ በጊዕ ኣምጺና ማለት እዩ። ንግሆ ኣምጺና እዛ በጊዕና እንዳተመታተረት ከላ ከኣ ኣነ እዛ መጎጎ ይውላዕ ኣቢለያ ኣለኹ። በዚኣ እዘን እንጀራይ ቅልጥ ቅልጥ ኣቢለ ማለት እዩ። ምስ ውዕይቲ ጥብሲ ከኣ ክንገብራ። በጊዕ ክተምጻ ከለኽን ከምዚ ከማይ ዶ ክብድ ይብለክን? በቃ ከምዚ እታ በጊዕ ከየጻፈፍኩሲ ዝኾነ ዓይነት ስራሕ ክሕዝ ኣይደልን እየ፣ ክገርመኩም። ብጣዕሚ እዩ ከምዚ ግድን ከኣ ኣብዚ ክንገብሮ ዘለና ማለት እዩ። ኣጽፍፍ ክነብላ ኣለና ብውዒታ። በቃ ሽዓ ምስ መጸት ዝኾነ ዓይነት ስራሕ መደባት ክንሕዝ የብልናን። ምኽንያቱ እቲ ስጋና ክባላሸወና ስለ ዝኽእል። እንጀራይ ከም ትርእይዎ ዘለኹም ክጽብቕ መዓት ሸነን ዝበለ እንጀራ ማለት እዩ። ክቡራት ኣሕዋተይ፣ እንታይ ከስሓታ ነይርክን? እንጀራስ ቀልጢፉ ይስብባና ገለ ትብላ ነይርክን እሞ፣ ኣብዚኣ ንእሽተይ ኢንፎርሜሽን ማለት እዩ። መጀመርያ ኣነ ንዓኹም ከማን ከርእየኩም ኢለ እየ ጓንቲ ገለ ወዲአ ይጸንሕ እምበር፣ ከምዚ ብጓንቲ ጌርና ክንሕዞ ከለና ከማን ይሓይሽ እምበር፣ መሓዝ ኣይፈቱን እዩ እቲ እንጀራ። ብውዑይ ከሎ ክንሕዞ ጽቡቕ ኣይኮነን እዩ፣ ብጣዕሚ እዩ ዘሰብበልና። እንደገና ከኣ እዚ ብላፋ ጌርና ተለዊሱ ዝቕኒ እንጀራ ንሱ ብጣዕሚ እዩ ዘየስብበካ ማለት እዩ። ምኽንያቱ በቃ ክሳብ ሓሙሽተ መዓልቲ፣ ሽዱሽተ መዓልቲ ንበልዖ ዋላ ሓደ ኣይከውንን እዩ ማለት እዩ። እቲ ሽዑ ብሓድሽ ንገብሮን ንላፊና ንጥቀመሉ ዝለወስናዮንሲ ብጣዕሚ እዩ ፍልልይ ዘለዎ ማለት እዩ። ሕጂ እምበኣር በቲኣ ከምዛ ትርእዩኒ ዘለኹም እንጀራይ ውድእ ምስ ኣበልኩ ከኣ ጥብሲ ከኣ ክንሰርሕ ኢና ማለት እዩ። ናይ ምሳሕን ናይ ቁርስን ጥቕልል ኣቢልና፣ ምኽንያቱ ኣብ ቁርስለይ ርፍድ ኢልና እዩ ደንጒና መጺና ማለት እዩ። ክቡራት ኣሕዋተይ፣ ሕጂ ካብዚ ቅንስ ኣቢለ ከም ትርእይዎ ዘለኹም ሕጽብ ኣቢለ ማዩ ጽፍፍ ምስ በለ ከኣ በዛ ባዴላ ጌርና ልብልብ ልብልብ ክነብላ ኢና። ሓጻር ዝኾነት ማለት እዩ። ኣብ ሓጺር ግዜ ትስራሕ። ሓጺር እንድዩ ጥብሲ ክንሰርሕ ከለና ግን እንታይ ዝበሃል ማለት እዩ፣ ቅልል ዝበለት ጌርና ክንሰርሓ ኢና። ተደሊና እቲ ኣዕጽምቲ ጌርና እውን ክንሰርሖ ንኽእል ኢና። ኣነ ግን ኖርማሊ እንታይ ዝበሃል ስጋ ጥራይ እየ ዝጥቀም ዘለኹ ማለት እዩ። ሕጂ ኣብዚ ብዙሓት ኣሕዋት ከምዚ ብኪሎ ጥራይ እንዳኣምጻና ከኣ ንበልዕ ኣለና ማለት እዩ። መጀመርያ ኣብኡ ኬድና ክንገዝአን ከለና ብጣዕሚ ዋላ ንገንዘብና እውን ሕሳር እዩ ማለት እዩ። ልዕሊ ኩሉ ከኣ ንጥዕናና ብጣዕሚ ጽቡቕ እዩ። ተመርሚረን እተን ኣባጊዕ ስለ ዝመጻ፣ እንደገና ከኣ ኣምጽእ ኣቢልና ገዛና ከኣ ከይተባላሸወ ከሎ ብፍረሽ ከሎ እንታይ ዝበሃል ጌርና ኣብ ፍሪጅ ስለ ንገብሮ ብቐጥታ ጽቡቕ ይኾነልና ማለት እዩ። እቲ ንገዝኦ ከምዚ እቲ ዋላ ጻዕዳ ተሰሪሕካዮ ዋላ ቀይሕ ዝኾነ ተሰሪሕካዮሲ እቲ ናቱ መቓረሲ ይጠፍእ እዩ ማለት እዩ። ካልእ ናብ ካልእ እዩ ዝኸይድ። ምኽንያቱ ካብ በረድ ወጻኢ ስለ ዝኸውን፣ መሊሶም ከኣ እንታይ ዝበሃል ስለ ዝገብርዎ እቲ ናቱ ጣዕምስ በቃ ከምዚ ዝጠፍአ ስለ ዝኾነ፣ ባዕልና ኣምጽእ ኣቢልና ኣብ ክልተ ሰብ ዋላ ፋሚሊ ተዘይኮንና ኣብ ክልተ ሰብ ወይ ከኣ ንኣሽቱ ኣለዋ 13 12 ኣምጽእ ኣቢልና ክነብል ንኽእል ኢና ማለት እዩ። ክንጥቀም ንኽእል። ኣብኡ ሕጂ ነይረን ኣብ ክልተ ሰብ ኮይነን ጭድድ የብልዋ እታ በጊዕ፣ ኣብ ክልተ ሰብ ባዕሎም ይመቕሉለን ከምኡ ገይረን ሕጂ ይወስዳ ነይረን ማለት እዩ። ብጣዕሚ ጽቡቕ እዩ። ኣብኡ ከይድካ ክትገዝአን ከለኻ ሕሳር እየን። እንደገና ከኣ ከም ዝብለኩም ዘለኹ ከኣ ጽቡቕ ማለት እዩ። እንደገና ከምዚ ውራይ ገለ ክንገብር ከለና ከኣ ኣቐድም ኣቢልና እታ በጊዕ ኣምጽእ ኣቢልና ኣጽፍፍ ኣቢልና ሬዲ ጌርና ተጸኒሕና ከኣ ዋላ ነቲ ስራሕና ከኣ ሓገዝ ይኾነልና። ብጣዕሚ እዩ ዝሕግዘና ማለት እዩ። ከምዚ ትርእይዎ ዘለኹም ኣይተጻፈፈትን ኣላ። ጽቡቕ ጌርና ኣዕጽምቲ ዘሎ ገለ ዘሎ ፍልይልይ ኣቢልና እቲ ዱለቱን ገለን ከኣ በቃ ኩሉ ሕጽብጽብጽብጽብ ኣቢለ እንታይ ዝበሃል ገይረ። ማሽን ከኣ ርኢኽና ኢኽን ብቐዳማይ ገለ ዓይነት እያ እንታይ ዝበሃል ትገብረልና ማለት እዩ። ተደሊና ቀይሕ ስጋ ክንፈሊ፣ ተደሊና ጥሕንሕን ተብሎ፣ ተደሊና እቲ ዱለት ማለት እዩ፣ ተደሊና ሽጉርቲ ገለ ዓይነት ዝኾነት እታ ማሽን ዘርኣኹና ናይ ዝሓለፈ ማለት እዩ። ጽብቕቲ እያ። ሕጂ ከም ትርእይዎ ዘለኹም እዚ ማይ ዋላ ቅንስ ኣቢልና ኣብ ገለ ኣጽኒሕና ካብኡ ጥብ እንዳበልና ክንቆልዎ ንኽእል ኢና። ኣነ ግን ኖርማል ማይ ክሳብ ዝውድእ ዘብል ገዲፈዮ ማለት እዩ። ሽጉርቲ ኸዓ ሓንቲ ፍርይ ዝበለት ሽጉርቲ ኖርማል እንታይ ዝበሃል ብነዊሕ ዝተመተረ እየ ገይረ ዘለኹ ማለት እዩ። ከም ደስ ዝበለና ክንገብሮ ንኽእል ኢና። ከምዚኣ ጌርና እዚኣ ናይ ስልጥቲ መግቢ ምሽ እዛ ከብድና ምልእ ነብላ፣ ሽዑ ከዓ እቲ ስራሕና ነሳልጦ ማለት እዩ። ምክንያቱ ንምንታይ ከምዚ ብዙሕ ትርኢ ኢኻ፣ ነቲ ስጋ ዋላ በጊዕ ምስ ኣምፃእካዮሲ ከምዚ ይድንጉ። እንተደንጉ ከዓ ብፍላይ ፀሓይ ተኮይና ኣብኣ ከላ እያ ትበላሸወና ማለት እዩ። ስለዚ ክንጥንቀቕ ክንክእል ኣለና። ዝኾነ ዓይነት ስራሕ በጊዕ ኣምፂና ክንሰርሕ የብልና። ንዓ ኣፅፍፍ ኣቢልና ኣብ ፍሪጃ ኣቐሚጥና ማለት እዩ። ብድሕሪ ከዓ እቲ ዝተረፈና ስራሕና ንገብሮ ማለት እዩ። ክቡራት ኣሕዋተይ፣ ከም ትርእይዎ ዘለኹም እቲ ሽጉርቲ እንተደሊና ቀዲምና ክንገብሮ ንኽእል ኢና። ኖርማል ኣነ ግን ብላዕሊ እየ ገይረዮ ዘለኹ። ዕሩይ ከዓ ከምዚ ሕርር ዝበለ ዘይኮነስ እንታይ ዝበሃል ዝኾነ ፃዕዳ ሽጉርቲ ከዓ ፍሬሽ ፃዕዳ ሽጉርቲ ሓደ ሓሙሽተ ሽዱሽተ ዓካር ዝኸውን ማለት እዩ። ከምዚኣ ልብልብ ልብልብ ኣቢልና ብጣዕሚ እያ ፅብቕቲ ትኾነልና ማለት እዩ። ልዕሊ ኩሉ ንምንታይ እስከ ነቲ ስራሕናሲ ሓጋዝ ማለት እዩ። ብጣዕሚ እያ ዘይተደንጉየካ። እዚኣ ጌርካ እንታይ ዝበሃል ክትገብር ትኽእል ኢኻ ማለት እዩ። ክቡራት ኣሕዋተይ፣ ብዝሓለፈ ናብቲ ናይ እንዳ በጊዕ ቦታ ኣርእየኩም ነይረ። ሕጂ እኳ ሳክት በቃ ከምዚ ቪድዮ ኣይገበርኩን እየ። ብዝሓለፈ ኣርእየኩም ነይረ ማለት እዩ። ሎማዓንቲ ኣይገበርኩልኩም እየ። ብዝተኻእለ መጠን ንገንዘብና ኣዝዩ ሓጋዚ ቆጠባ ልዕሊ ገንዘብና ከዓ ንዓናሲ ብጣዕሚ ፅቡቕ ንበልዕ ማለት እዩ። ሕጂ ንሕና እዚ 50 መዓልቲ እዚ ተደሊና ቀይሕና ተደሊና እንታይ ዝበሃልና ጭጭጭ እንዳበልና እዚ ቅንያት ናይ ፋስጋ ክቡራት ኣሕዋተይ ጠባቢስካ ድዩ ዋላ ቀላሊኻ ድዩ ትበልዕ ማለት እዩ። እንጆይ ትገብሮ፣ ፅቡቕ ተስተማቕሮ፣ ፅቡቕ ኣስተማቕርዎ ክቡራት ኣሕዋተይ። ኣብ ግዜ እንታይ ዝበሃልና ከዓኒ ኣሕምልትና ንምገብ። ስለዚ ከም ትርእይዎ ዘለኹም ሓንሳብ እንታይ ዝበሃል ምስ ገበረ እንታይ ዝበሃል ገይረ ኣለኹ ማለት እዩ። ሕጂ ንእሽተይ ዘይቲ መጀመርያ ገይረሉ ነይረ ኣብ ምእቶ ክነብሎ ከለና። ንምንታይ ንሱ ዝጠቕመና? ንቕፅ ምእንታን ክብለልና፣ እቲ ስጋ ክነብሎ ከለናስ ንቕፅ ኢሉ እቲ ማዩ ቀልጢፉ ንክሰቲ እየ ኣቐዲመ ገይረሉ። ብዙሕ ግን ቅብኣት እንተዘየብዛሕና ጠስሚ ከዓ ስለ ንገብረሉ ብኸምኡ እየ ንእሽተይ ዘይቲ ተጠቒመ ማለት እዩ። ሕጂ ኣብዚ እንታይ ዝበሃል ክንገብር ኢና? ከምዚ ደረቕ ካልእ ተወሳኺ ፀብሒ ተሊና ኮይኑ ከምኣ ኢላ ከላ ክንገብራ ንኽእል ኢና። ኣነ ግን ማይ ውዑይ መረቕ ዘለዋ ንእሽተይ ካልእ ተወሳኺ ስለ ደይብለይ ንእሽተይ መረቕ ዘለዋ እየ ክገብራ። ኣብዚኣ ኩሉ ግዜ ይገልፀልኩም እንድየ፣ ግን ዝሑል ማይ እንተጌርና ኣብኣ ከላ ናብ እንታይ ዝበሃል እያ፣ ናብ ደረቕ እያ ትቕየር እታ ስጋና ማለት እዩ። ስለዚ ውዑይ ማይና ክንጥቀም ዘለና ማለት እዩ። እቲ ዝኣኽለና ዝበልናዮ ማይ ውዑይ ጥብ እንዳበልና ጌርና ቅልውልው ነብሎ ማለት እዩ። ዝሑል ተጌርና ግን እቲ ስጋ ፅቡቕ ስጋ ከሎ ክበላሸወና ይኽእል እዩ። ናይ ሎማዓንቲ ንእሽተይ ኣይኮነትን እያ እዛ በጊዕና፣ ዋላ ንክበስል እውን ቀልጢፈን እዚአን እንታይ ዝበሃል ቁሩብ ድንጉይ ይብላኻ እየን። ብዝሓለፈ ነምፀን ዝነበርና ግን 12፣ 13 ነምፀን ዳርጋ ዓሳ ድየን ገለ ኣይርዳእኻን እየን፣ ቀልጢፈን እየን እንታይ ዝበሃል ፀኒሐን። እዚአን ግን ፅቡቓት ምስ ረኣናየን እዚአን እንታይ ዝበሃል ጌርና ማለት እዩ። ሕጂ ኣዝማሪኖ፣ ጉዕ፣ ጨው እንታይ ዝበሃልና ግብር ኣቢልና ጠስሚ ከዓ ከምኡ ንእሽተይ ኣብ ምቕቕር ክነብላ ኢና። እንታይ ዝበሃል ከዓ ሕጂ እዚ ቀመም ዝጥቀመሉ ዘለኹ ከመይ ጌርካ ይስራሕ ኣርእና ገለ ኢልክን ትሓታ ነይርክን ማለት እዩ። ሸውዓተ ቀመም ናይ ፃዕዳ ዝጥቀመሉ ኮረሪማ፣ ፃዕዳ ካሙን፣ ዝተጠሓነ ፃዕዳ ሽጉርቲ፣ ጅንጅብል ዝተሓዋወሰ እዩ። ኣብቲ ውሽጢ ኣለክን ኣብ ቀይሕ ንጥቀመሉ ቀመማት ፃዕዳ ከምዚ ክንሰርሕ ከለና ዝኾነ ዓይነት ክንሰርሕ ከለና ንጥቀመሉ ከዓ ሙሉእ ቪድዮ ሰሪሐ ስለ ዘለኹ ክትሪእዎ ትኽእላ ኢኽን ማለት። ስልጥቲ እያ እዚኣ። ኣብኣ ከላ ንእሽተይ ግብር ተብለላ ሃነን ዝበለት ከዓ ትኾነልና ማለት እዩ። ኩሉ ግዜ ከም ዝበልኩኹም ቀመማት ግብር ምስ ኣበልና ንሽዓ ትውዳእ ተኮይና ፀገም የብላን። ከምዚ ዝተርፈና ተኮይኑ ግን እቲ ቀመማት ምስ ገበርናሉ ጨው ምስ ገበርናሉ ፅቡቅ ገይሩ ሓዊ ክሃርሞ ኣለዎ። እዛ ውዕይቲ እንጀራና እምበኣር ከምዚኣ ትርእይዋ ዘለኹም ተቐሪባ ኣላ ማለት እዩ። እተን እንጀራ ከዓ እንታይ ገይረየን ዘለኹ? ሓንቲ እንጀራ ሲ ቁርፅ ኣቢለስ ከምዚ ጥቕልል ጥቕልል ኣቢለን ማለት እዩ። ሓንቲ እንጀራ ብክልተ ሸነኽ ኣብ ክልተ ጨዲደስ ጠቕሊለ ኣለኹ ማለት እዩ። ከም ትርእይዋ ዘለኹም ከዓ ኮይና ሳላጣ ክገብረላ እየ ሕጂ። መሊሰ ከዓ ሰናፍጭ ከዓ ክገብር እየ ማለት እዩ። ሰናፍጭ ምስ ምንታይ ዝብላዕ ኢለ ብቐዳማይ ሓንቲ ሓፍትና ከማን ፅሒፋትለይ ነይራ። ሰናፍጭ ከምዚ ፃዕዳታት ክንሰርሕ ከለና ብፍላይ ገለ ዓይነት እዩ በቃ ፅቡቅ ዝመፀልና ማለት እዩ። እቲ ኣሰራርሕኡ ከዓ ረኣዮ ኢኽን ብጣዕሚ ፅቡቅ እዩ። ቀሊል ጌርካ ትሰርሖ እንደገና ከዓ ጥዑም ዝኾነ እዩ ማለት እዩ። ተደሊና መሰዋዚ ክንገብር ንኽእል ኢና። ተደሊና ከዓ ከምዚ ሰናፍጭ ከዓ ክንጥቀም ንኽእል ኢና ማለት እዩ። ብጣዕሚ እያ ጥዕምቲ ትመፀልና ማለት እዩ። ክቡራት ኣሕዋተይ፣ ስልጥቲ ዝኾነት ምሳሕ ከምዚኣ ጌርና ጣዕጣዕ ኣቢልና ናይ ቀዳመ ሰንበትና ነዚ ትርእይዎ ዘለኹም ይመስል ማለት እዩ። ፈቲኹሞ ትኾኑ፣ ደስ ከዓ ይብለኩም ህልው ክቡራት ኣሕዋተይ፣ ደስ ከም ዝብለኩም ከዓ ኣይጠራጠርን እየ። እንደገና እስኪ ክቡራት ኣሕዋተይ ከየመስገንኩኩም ክሓልፍ ዘይደልሲ ብጣዕሚ በቃ ከምዚ ዝሰደድክዎ ቪድዮስ ዋላ እንተዘይፀሓፍኩም ልቢ እንዳገበርኩም፣ ላይክ እንዳገበርኩም፣ እንዳፀሓፍኩም፣ በቃ ኣብታ ዝሰደድክዋ ነፍሲ ወከፍ መዓልታዊ እየ ዝሰድድ ቪድዮ ከም ትፈልጡኒ ማለት እዩ። ኣብታ ዝሰደድክዋ ግን ብጣዕሚ ይገርም ማለት እዩ። ቅዱስ ቅንኢ ከዓ ይቐንአልኩም። ማዕረ ክንድዚ እንድዒ ብእውነት ብጣዕሚ እየ ዝገርመኒ ክቡራት ኣሕዋተይ። እግዚኣብሄር ኣምላኽ ንኩላ እታ ዝዓበየት ዕድመን ጥዕናን እያ እሞ ንኩላትኩም ዕድመን ጥዕናን ይሃበለይ እንዳበልኩ ብሓንሳብ ኮይንና ዝሰራሕናዮ ንቐደም በሉ ኣይረሳዕኹን እየ። ንሎማዓንቲ ኣብዚ ክኣኽለኒ እዩ። ብኻልእ ትሕዝቶ ክሳብ ዝምለሰኩም ኣብ በብዘለኹሞ ሰላምን ጥዕናን ሰሰናዩ።